ምሉእ ክብሪ። ሃገረይ ንመኖም ተፍቅሪ፣ ሃየ እስከ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ኣለዎ ክብሪ። ብንዋት ብጉልበት ብጥበብ ብፍልጠት፣ ነፍሲ ዝሓለፉ ንመጻኢ ሰረት፣ ንእሾኹም ዓቢ ሃገረይ በሃሊ፣ ምፍቃረይ ንዓኺ ፈለግ ብዕሊ፣ ፈለግ ብዕሊ። ሃገረይ ንመኖም ተፍቅሪ፣ ሃየ እስከ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ኣለዎ ክብሪ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ካብዚ ንገብሮ ዝቐነና ፍልይ ብዝበለ ኣርእስቲ ናብ ኣህጉርና ኣፍሪካ ክንምለስ ኢና። ናብ ኣፍሪካ እውን ኣይኮንናን ክንምለስ፣ ጂኦፖለቲካ ናይ ዓለም ኢና ክንርኢ። እዛ ቪድዮ እዚኣ ኣዝዩ ኣገዳሲ ምዕባለ፣ ዳርጋ ንምሉእ ኣቓልቦ ናይ ኣፍሪካ፣ ስምዒት ናይ ኣፍሪካ ተንኪፉ ዘሎ ጉዳይ ኢና ክንርኢ። ንሱ ድማ ካብ ሃገረይ፣ ካብ ዘይሃገረይን ካብቶም ዝምዝምዞም ዘለኹ ሃገርን ኣይወፅን እየ ኢላ ሓንጊዳ ዘላ ፈረንሳ ኩነታታ ክንርኢ ኢና። ስለምንታይ እያ ከምኡ ክትከውን ክኢላ? እንታይ እዩ እቲ ጸገም ክንርኢ ኢና። So ፈረንሳ ካብ ኒጀር ክትወፅእ ብተደጋጋሚ ጠለብ ቀሪብላ ከብቅዕ ኣይወፅን እየ ኢላ ኣላ። ስለዚ እቲ ጉዳይ ኣብዚ እዋን እዚ ንክትወፅእ ከይፈተወት ተሰማሚዓትሉ ዘላ መድረኽ በፂሕና ኣለና። ስለምንታይ እዮም ዝወፁ ዘለዉ? ካልኦት ሃገራት ከ እንታይ ይፃወቱ ኣለዉ? ኣሜሪካ እንታይ ክትገብር ፈቲና? ነቲ ዕልዋ ዝገበረ ብኸመይ ክትኣልዮ ፈቲና ክንርኢ ኢና። ብኸመይ ከተቓሊዑ? ካልእ ናይ ቻይና ምትእትታው እንታይ ይመስል? ኒጀር ኣብዚ እዋን ትኽተሎ ዘላ፣ ብፍላይ ድማ ብደገፍ ናይ ኣብ ጎረቤታ ዘላ ቡርኪና ፋሶ ማልን ዝካየድ ዘሎ ኣዝዩ ፍሉይ ተበግሶታት ነዚ ዞባ ናይ ኣፍሪካ ብጣዕሚ ኣገዳስነት ፈጢሩሉ ኣሎ። ነፍሲ ወከፍ ድማ ነዛ ቪድዮ እዚኣ ዝተፈላለየ ኣርእስቲ ክንርኢ ኢና። ክሳብ መወዳእታ ተኸተልዋ፣ ላይክ ኤንድ ሰፖርት ምግባር ድማ ኣይትሕመቑ እናበልኩ፣ let's start first በቲ ካረንት ሲቹዌሽን እንታይ እዩ ዘሎ መምህረ? Several days have passed since Niger requested the departure of the French envoy from their country. However, the French have shown unwavering determination to remain in Niger, asserting that they do not acknowledge the junta as a legitimate governing authority. During a press conference, Niger's newly appointed prime minister strongly criticized the conduct of the French ambassador, claiming it was So እቲ ዛንታ ክንነግረኩም፣ መጀመርያ ቅድሚ ወርሒ ኣቢሉ ዕልዋ መንግስቲ ገይሩ ወታደራዊ ሓይሊ ናይቲ ሃገር ስልጣን ሒዝዎ ማለት እዩ። ነቲ ፕሬዚደንት ዝነበረ ዳርጋ መጋበርያ ናይ ምዕራባውያን ሃገራት ዝነበረ ድማ ኣብ ቀይዲ ሒዞም ኣሎ ኣብቲ ፓላስ ናቱ ማለት እዩ። ሕጂ እቶም ነቲ ስልጣን ዝሓዙ ወገናት ነቶም ኩሎም ነቲ ሃገር ኩሉ ዕፅዋ ገይሮም ሓድሽ መንግስቲ ንዓኦም ዝመስሎም ንግዜያዊ መሰጋገሪ መንግስቲ ፕራይም ሚኒስተር እውን መሪፆም ማለት እዩ። ነቶም ካልኦት ዝነበሩ ንፈረንሳዊ ኣምባሳደር ኣብቲ ሃገር ድማ ንዝርርብ ምስ ፀውዕዎ እቲ ኣምባሳደር ፈረንሳ ነቶም ስልጣን ሒዞም ዘለዉ ኣይንቕበሎምን ወይ ከዓ ተቐባልነት የብሎምን ስለ ዝበሉ እቲ ኤምባሲ ምስኦም ክራኸብ ኣይደለየን። ኒጀር ድማ እቲ ስልጣን ሒዙ ዘሎ ሓይሊ ድማ ጠቕሊልኩም ካብ ሃገርና ውፁ ዝብል ሓበሬታ ሂብዎ ነቲ ኤምባሲ። ካብ ዘይ ሃገራ ፈረንሳ መጀመርያ ከተፈራርህ ኢላ ኩሉ እቲ ንህቦ ሓገዛት ከነቋርፅ ኢና ገለገለ ኢሎም ከፈራርሁ ጀሚሮም። ንኒጀር ድማ ክንዓፅዋ ኢና ኢሎም ፈቲኖም። ኒጀር ግን ኩሉ ፀጋታትኩምን ሓገዝኩምን ሒዝኩምልና ውፁ ኢሎሞም። ኣብዚ እዋን እዚ ግን ፈረንሳ ኣይንወፅን ይብሉ ኣለዉ። ንዘበናት ፈረንሳ ንኒጀር ይኹን ነዘን ናይ ምዕራብ ሃገራት ንሕና ኢና ንሕግዞም ዝብሉ ዝነበሩ ፈረንሳ ካብኣቶም ከም ትነብር ነፍሲ ወከፍ መዓልቲ ዝሓለፈት ምስክር እናኾነት ትመፅእ ኣላ። ሕጂ ግን ከይፈተዉ ክወፁ ተገዲዶም ኣለዉ። ስለምንታይ ንርአ? inappropriate. In an effort to maintain diplomatic relations with France, the Niger prime minister extended an invitation to the French foreign minister for discussions on how to navigate the situation, but unfortunately, this invitation went unanswered. The Niger prime minister has deemed this lack of response as unacceptable behavior. En ce qui concerne l'ambassadeur, je pense qu'il n'y a rien à faire. Il n'a pas eu So ኣብ ገዛእ ሃገሮም ነቲ ኣምባሳደር ናይ ካልእ ሃገር ናይ ፈረንሳ ኣምባሳደር ሃገሩ ይኮነን። እዚኦም ሰባት እዚኣቶም ግን ኣብ ሃገሮም ዕልዋ ድዮም ገይረ ገለ ገይሮም ሃገሮም እዩ። ስለዚ ኣብታ ዘለዋ ብክብሪ ዓዲሞሞ። እቲ ዘገርም ናይ ኣሜሪካ መፂኡ ምሳቶም ተዘራሪቡ ናይ ካልኦት ሃገራት፣ ፈረንሳ ግን ትዕቢታ ንኸተርኢ ምስቲ መንግስቲ እምበር ምሳኹም ኣይንዘራረብ ኢና ምስ በሉ ኪዱ በሉ ጥፉእ ካብዚ ዓዲ ኢሎሞም ምጥፋእ ኣብዮም። ድሕሪ ክንደይ ሓጎስጎስ ፈረንሳ በይና ስለ ዝተረፈት ቀስ ብቐስ ወተሃደራታ ከተውፅእ ወሲና ኣላ። እዚ ድሕሪ እቲ ነቲ ዝተገብረሎም ፃውዒት ወይ ዕድመ ምንፃጎም ዝተዋሃበ ፕረስ ኮንፈረንስ በቲ ፕራይም ሚኒስተር፣ ግዜያዊ ፕራይም ሚኒስተር ናይ ኒጀር ዘሎ እዩ። እቲ ዝተገበረ ድማ ካብ ስነ ምግባር ወፃኢ እዩ ብምባል ጠቒስዎ። eu le comportement adéquat en tant que diplomate. Moi-même, j'ai demandé à un moment donné pour préserver les relations entre États. La France est un pays avec lequel nous avions toujours développé des relations de coopération. Dans ce cadre, j'ai demandé au ministre des Affaires étrangères ici d'envoyer un message officiel pour l'inviter à venir échanger avec nous, voir dans quelle mesure on pourrait procéder, disons, à un règlement, des escalades, comme on le dit. Il a refusé. ሶ እንታይ ይብል ኣሎ? ልክዕ ብትኽክል ኣብ ሃገርና እዩ ዘሎ። እቶም ዲፕሎማት ከም ካልኦት ዲፕሎማሰኛታት ኣብ ሃገርና ንዘለዉ ብዛዕባ ህልው ኩነታትን ናበይ ገጽና ክንከይድ ንኽእል፣ ብኸመይ ክንሰርሕ ንኽእል ዓዲምና ከነዘራርብ ምስ ፈተና፣ ነቲ ዕድሜና ንዒቖም ጥራይ ዘይኮኑስ፣ ነቲ ዘሎ መርሕነት ኣብዚ እዋን እዚ ተቐባልነት የብሎም ብምባል ኣብ ዘይሃገሮም ኢቭን ሕጂ እውን ክወፁ ከለዉ ንሕና ብደስ ዝበለና ነቲ ግብረ ሽበራ ንምክልኻል ክንሰርሕ ኢና ይብሉ ኣለዉ። እቲ ሓቂ ድማ ፅንሕ ኢልና ክንሪኦ ኢና። ግብረ ሽበራ ኣይኮኑን ክከላኸሉ ፈረንሳዊ ዘለዉ፣ ነቶም ግብረ ሽበራ ዝገብሩ ኣፅዋር ዝህብዎም ንሶም ምዃኖም ካብ መዓልቲ ናብ መዓልቲ እናገሃደ ይመፅእ ኣሎ። ምኽንያቱ ሰራዊት ናይ ፈረንሳ ምስ ወፀ ኣብ ካልኦት ሃገራት እቲ ናይ ግብረ ሽበራ ሓይሊ እናተዳኸመ ስለ ዝኸደ፣ ስለዚ ኣብ ካልእ ሃገር እውን ሕጂ ማዕቢሉ ኣሎ። ናብ ጫድ እውን ሓድሽ ምልክት ተራእዩ ኣሎ፣ ክንሪኦ ኢና ፅንሕ ኢልና። de le faire. En face, c'est un comportement de mépris et cela n'est pas acceptable, n'est pas acceptable. Donc, les mesures qui doivent être prises à l'égard d'un diplomate qui manque au devoir de sa charge, toutes ces mesures ont été prises et nous attendons simplement que ce partenaire non, on va dire, non valable, quitte notre pays. It is interesting to see the French's steadfast refusal to depart, despite the strong demand for their withdrawal. Niger has gone to the extent of cutting water and electricity services to the embassy, yet the French remain unwavering in their position. Up to this point, the junta has refrained from employing coercive methods to eject. እቲ ዘገርም ኩነታት፣ እቲ ኣብ ስልጣን መፂኡ ዘሎ ወገን ጥራይ ወይ ከዓ መርሕነት ጥራይ ኣይኮነን ንፈረንሳ ክወፅእ ብተደጋጋሚ ዝሓትት ዘሎ። እቲ ህዝቢ ብተደጋጋሚ ኣብቲ ኤምባሲ ናቶም ጠጠው ብምባል ኩሉ እቲ ክሰብርዎ ዝኽእሉን ክሃርምዎ ዝኽእሉን ብምህራም ካብ ዓድና ውፁልና፣ ካብዚ ንላዕሊ ውርደት ኣብ ዓለም ተራእዩ ይፈልጥን እዩ። ፈረንሳ ግን ካብኡ እንተወፂኦም ልክዕ ዓሳ ካብ ባሕሪ ከም ዝወፀ ኮይኑ ስለ ዝተሰምዖም፣ ቅድሚ ሕጂ ንጥቕሚ ናይቲ ሃገር ኢና ዘለና ብላብላ ዝብልዎ ዝነበሩ ሎሚ ኣብ ቃልዕ ወፂኦም ካብኡ ክወፁ ከም ዘይደልዩ፣ መን እዩ ተረባሒ ካብዚ ዝምድና እዚ፣ መን እዩ ኣብቲ ሃገር ዝምዝምዝ ዘሎ ድማ ቀደም ሸፊኖሞ ዝኸዱ ሕጂ ግልፂ ኮይኑ ኣሎ ንኩሉ ሰብ። እዚ ድማ ኩሉ ሰብ ነቒሕሉ። ኣብ ብዙሓት ሃገራት ናይ ምዕራብ ኣፍሪካ፣ ኣብ ካልኦት ሃገራት ናይ ኣፍሪካ እውን እዚ ኩነታት እዚ ብናህሪ ዝግዝግዝ ዘሎ ኩነታት እዩ። ንቐፅል ሕጂ ኣብቲ ኔክስት ኩነታት ናይ በዓል ቻይና ክንሰግር ኢና። The French ambassador and even extended an invitation for discussions, which was ignored. Furthermore, the junta in Niger has announced that it is engaged in discussions with France regarding the swift withdrawal of French troops from the West African nation. The leader of Niger's military, Ali Zine, stated that his government has formally canceled the agreements permitting France's presence on their soil. እዚ ጥራይ ከይከውን ንፈረንሳ ግን ኣብቲ ዝኽተልዎ ዘለዉ እቲ ኤምባሲዮም ጥራይ ጠቕሊሉ ክወፅእ ዘይኮነስ እቲ ወተሃደራዊ ህላወ ናቶም፣ እቶም ወተሃደራት ናይ ፈረንሳ ኣብ ኒጀር ዘለዉ ሓደ ካብቲ ኣገዳሲ ቦታ ናቶም እዩ ነይሩ ንፈረንሳ፣ ጠቕሊሎም ንክወፁ ዓቢ ፃውዒት ቀሪብሎም ጥራይ ዘይኮነስ እቲ ህዝቢ ኣብቲ ኣፍ ደገ እቲ ወተሃደራዊ መዓስከር ከይዱ ብርቱዕ ሰላማዊ ሰልፊ ንነዊሕ እዋን ክገብር ፀኒሑ ኣሎ። ስለዚ ፈረንሳ ጉዳ ኣብ ሪል ታይም እናተቓልዐ ይኸይድ ኣሎ። Demonstrators have expressed their opposition to the presence of French troops in the West African country. Thousands of people gathered near the French military base, displaying banners with the message, "French army leave our country," marking the largest protest since the coup on July 26 that led to the removal of pro-Western President Mohamed Bazoum. Niger currently hosts approximately 1,500 French troops as part of a regional counter-insurgency force. Meanwhile, the Chinese government So እዚ ኩነታት ከም ንሪኦ ዘለና ሰራዊቶም ልዕሊ 1500 ኣብኡ ዘለዉ ጠቕሊሎም ንክወፁ እውን ተሪር ፃውዒትን ብርቱዕ ፃዕርን ይግበር ኣሎ። ፈረንሳ ብኩሉ መዳይ ነቲ ኩነታት ከተተሃዳድኦ መጀመርያ ትዕቢት ሒዝዎም ንዘበናት ስለ ዝመዝመዝዎም ከም ቀደም ይመስለክን ውሕጅ ይወስደክን ይብልዎ። እቲ መንእሰይ ናይ ኣፍሪቃ ግን ከም ቀደም ኣይኮነን ዘሎ። ኣብዚ እዋን እዚ መን እዩ ዝምዝምዞ? ነዛ ኩነታት ምስ ረኸባ ብትኽክል ንፈረንሳ ፀሪጎም ከውፅዋ እዮም ዝፍትኑ ዘለዉ። እንታይ ግን ገይሮም? ፈረንሳ ምስ ኣሜሪካ ምስ ካልኦት ሓይልታት ኮይኖም ፀቕጢ ክገብሩሎም ይፍትኑ። በቲ ሓደ ወገን በቲ ቁጠባዊ እገዳ፣ በቲ ምዕራባዊ ሓይሊ ዘሎ ኢኮዋስ ዝበሃል ድማ ወተሃደራዊ ሓይሊን ምፍርራህ እናገበሩ፣ ጎኒ ጎኒ ድማ ምቕንፃል ናይቶም ዕልዋ ዝገበሩ እውን መደብ ኣሎ። ሕጂ እቲ ምስጢር እውን ወፂኡ ኣሎ። ስለዚ እዚ እውን ክንርኢ ኢና። ቻይና ነዚ ኩነታት እዚ ግን ብኸመይ ትኣትወላ? ቻይናን ራሽያን እተን ዓበይቲ ተዓወትቲ ኣብዚ ኩነታት እየን ኮይነን ዘለዋ። ንስማዓዮ እንታይ እዩ ተዓወት ድማ። Government has expressed its intention to facilitate mediation in Niger. Jingfeng, China's envoy to Niger, engaged in discussions with Niger's Prime Minister Ali Zine in Niamey, the capital of Niger. Fang emphasized that China consistently adheres to the principle of non-interference in the internal affairs of other nations. So እተን በዓል ፈረንሳ ነዚ ሕጂ ዘሎ ስርዓት ኣይንቕበልን ኣይንዛረብንን ኢሎም ጠራራዕ ክብሉ ከለዉ፣ ቻይና ይኹን ካልኦት፣ ራሽያ እውን ብፍሉይ ክንሪኦ ኢና፣ መፂኦም ምስቶም ሓደሽቲ መርሕነት ብምርኻብ ምሳቶም ክመያየጡን ሓበራዊ ስራሕን ከምኡውን ሓገዝ ንክገብሩሎምን ይሰማምዑ ኣለዉ። እዚ ድማ እንታይ እዩ? ቻይና ከም ወትሩ ናትና ፕሪንሲፕል ወይ ናትና ሕጊ ወይ ኣሰራርሓ ናትና ኣብ ውሽጣዊ ፖለቲካ ናይቲ ሃገር ምትእትታው ዝበሃል ኣይንገብር ኢና። ነቲ ሃገር መሪሑ ዘሎ ኣብ ትሕቲ ዝኾነ ይኹን ኩነታት ነቲ ህዝብን ነቲ ሃገርን ዝውክል ስለ ዝኾነ ምሱ ኮይና ክንሰርሕ ፀገም የብልናን ብምባል ቀጥታ ምስቲ ዘሎ ግዜያዊ መርሕነት ተራኺቦም ክሰርሑ ጀሚሮም ኣለዉ። እቲ ዕላማ ድማ ነቲ ኣብ መንጎ ፈረንሳን ኣብ መንጎ ኒጀርን ተፈጢሩ ዘሎ እውን ክንሽምግል ኢና ይብሉ ኣለዉ። እቲ ሽምግልና ግን ኢንዳይረክትሊ ዓቢ ፅፍዒት ንፈረንሳ ምዃኑ እዩ ፖለቲከኛታትን ተንተንትን ዝእምቱ። And is closely monitoring the developments in Niger. The Chinese government intends to play the role of a mediator with full respect for the regional countries to find a political solution to this Nigerian crisis, Fang said to reporters. So ብትኽክል ዝብሎ ዘሎ መንግስቲ ቻይና ዝኽተሎ ዘሎ ነቲ ናይቲ ሃገር ወይ ከዓ ኣብቲ ፖለቲካ ናይቲ ሃገር ብፍፁም ምትእትታው ከይገበርና ኣብቲ ዞባ ዘሎ ከምኡውን ኣብቲ ሃገር ዘሎ ክራይሲስ ወይ ከዓ ቅልውላው ክንሽምግል ክንፍትን ኢና ይብል ኣሎ እቲ ወኪል ናይ ቻይና። After the discussions, China stands with Nigerians in this situation. He emphasized that China has consistently supported African nations, but encourages them to formulate the resolutions for their challenges. ከም ወትሩ ቻይና ናትና ኣሰራርሓ ይኹን ፖሊሲ ናትና ንሃገራት ኣፍሪካ ምሳቶም ሓባራዊ ስራሕ ማዕረ ዝኾነ ኮኦፐሬሽን ክንገብር ኣብቲ ዝገብርዎ ናይ ትሕተ ቅርፂ ናይ ካልእን ስራሓት ድማ ምሳቶም ኮይና ክንሕግዝን ክንሰርሕን ኢና ንደሊ ይብል ኣሎ ማለት እዩ። Over the past few years, African nations have been increasingly turning their attention towards China, a shift that has not been well received by Western countries. China has earned a reputation for undertaking development projects in Africa at relatively low costs and without intervening in the political or policy matters of African nations. Let us know in the comments if So እዚኣ እታ ኩነታት ንሪኣ ዘለና ናይ ቻይና ናይ ፈረንሳ ምውፃእን ናይ ቻይና ነቲ ቦታ ንክትክእ ትገብሮ ዘላ ኩነታትን እዩ። ኣብዚ እዋን እዚ ሃገራት ኣፍሪካ ምስ ብዙሓት ሃገራት ናይ ዓለም ሱፐር ፓወርስ ሓንቲ እንተኣብያቶም ነታ ሓንቲ ብሓንቲ ክቕይሩሉ ዝኽእሉ ኣማራፂ ኣለዎም እዩ። ስለዚ ኣብ ከምዚ ዓይነት ናይ ሽርክነት ውድድር እቲ ቀደም ብሕተንኦ ዝነበረ ሃገራት ኤውሮጳ ብፍላይ ድማ ፈረንሳ እቲ ኩነታት ከምዘይመቸኣ ንርኢ ኣለና። ሓንቲ ርኢና ኣለና። ኔክስት ንርእያ ኣብዚ እዋን እዚ ኣብዚ ሓፂር እዋን ዝዝርጋሕ ዘሎ ሓበሬታ እዩ። ፈረንሳ ንክትወፅእ ከም ዝሓሰበትን ከም ተረዳዳእትን ክንርኢ ኢና። Has been forced to make a move after the military junta in Niger ordered the swift removal of the French troops from their territory. The junta had previously given the French ambassador 48 hours to leave the country, which wasn't respected. Paris has been condemning the coup in Niger while backing its puppet, Bazoum. The French had previously claimed that they do not recognize the current junta and that they have no authority to request the removal of French troops in Niger, who had been stationed to fight jihadists in the Sahel. Now, Paris is set to reduce its military presence in Niger. However, France will maintain an autonomous ኦኬ፣ ሕጂ ንሪኦ ኒጀር ኣብዚ እዋን እዚ ካብቲ ዘላቶ ናይ ቁጠባ ቅልውላው ንምውፃእ ነቲ ንዘበናት ሓሪማቶ ዝነበረት ፀጋታታ ክትጥቀም ጀሚራ ኣላ ጥራይ ዘይኮነሲ ኣገራሚ ስጉምቲ ወሲዳ ኣላ። Let's follow this report now. Niger, a significant player in the uranium sector, has taken a brave move to ensure just remunerations for its priceless natural resource, uranium. The cost of uranium in Niger has soared from about 80 cents per kilogram to 200 euros per kilogram. This represents a substantial change of roughly 24,900%. እቲ ንዘበናት ኣብ ዓዳ ዝነበረ ፀጋ ተሓሪምዋ ብፈረንሳ ኣንዳዕዲዓ ትምዝምዞ ዝነበረት ኣብዚ እዋን እዚ ፀጋታት ኣብ ኢዳ ኣብ ምእታው ስለ ትርከብ ዘላ ንሓደ ኪሎ ግራም ንሓደ ኪሎ ብሕሳብ 80 ሳንቲም ዩሮ ክሸጦ ትግደድ ዝነበረት ወይ ከዓ ትምዝመዝ ዝነበረት ሃገር ኣብዚ እዋን እዚ ዩራኒየም ናታ ንሓደ ኪሎ ብ200 ዩሮ ክሸጦ ጀሚራ ኣላ። እዚ ድማ ዓቢ ለውጢ ከምፅኣላ ኣብ ቁጠባ ከም ዝኽእል ተንተንቲ ክኢላታት ናይ ቁጠባ ይሕብሩ። This increase demonstrates the resolve of African countries to end past inequalities and calls for fair compensation for their crucial contributions to the world economy. The global uranium market, Niger's economy, and international relations may all be impacted by this rise in uranium prices. We'll address these in a moment. Uranium is the most popular nuclear energy fuel. Uranium is used in nuclear weapons, naval propulsion, and cancer treatment, and the seventh largest producer of uranium in the world is Niger. So ከም ንሪኦ ዘለና እዚ ተፈጥራዊ ሃብቲ ዝኾነ ዩራኒየም ዝበሃል ኤለመንት ወይ ከዓ ማዕድን ኣዝዩ ኣገዳስነት ዘለዎ እዩ። ኣብ ኩሉ ጽላት ድማ እዩ። እቲ ዝዓበየ ክፋል ናቱ ኣብዚ ኒኩለራዊ ጸዓት ዝበሃል ኣገዳሲ ባእታ ክኸውን ከሎ፣ ኣብቲ ኒኩለራዊ ኣጽዋር ዝበሃል እውን ኣገዳስነት ኣለዎ። ኣብ ካልእ ሕክምና እውን፣ ሲቪላውን መዓላ እውን ዝጥቀምሉ ኣገዳስን ኣብ ውሑዳት ሃገራት ዝርከብን ጸጋ እዩ። ስለዚ ሻብዓይቲ ኣፍራይት ናይዚ ጸጋ ዘለዋ ሃገር ኒጀር፣ እቲ ህዝባ ብዝዓበየ ሓንቲ ካብተን ዝደኸየ ሃገራት እያ። እዚ ድማ ንዘበናት ወይ ከ ንዓመታት ፈረንሳ ክትግሕጦ ስለ ዝጸንሐት ሃብቲ ናታ በቶም ዲሞክራሲያውያን መራሕቲ ትብሎም ንረብሖም እምበር ንረብሓ ህዝቢ ዘይሰርሑ መራሕቲ ገይራ እናተጠቀመት ማለት እዩ። ንሱ ስለ ዝተኾልፈት እያ ሕጂ ዓቕሊ ጽበት ሒዝዎም ዘሎ። After President Mohamed Bazoum was ousted during the military coup in Niger, uranium prices increased somewhat. The main purchaser of uranium from Niger has traditionally been France, which used its parasitic French policies to set a price of 80 cents per kilogram for the country's uranium, even though the global market price was far higher. For instance, Canada charges 200 euros per kilogram for its uranium. ስምዕዋ ሕጂ፣ this is the ዘሕዝን ክፋሉ፣ ኩሉ ሰብ ክሓዝነሉ ዝግባእ። ነቲ ዩራኒየም ዝበሃል ማዕድን ንክትገዝእ ካብ ካናዳ፣ ካናዳ ኣፍራይት ናቱ እያ። ንኣብነት ካብ ካናዳ ክትገዝኦ እንድሕር ኮይንካ ን1 ኪሎግራም 200 ዶላር ወይ ዩሮ ኢኻ ክትከፍለሉ ዘለካ። ፈረንሳ ካብ ኒጀር ክትገዝኦ ከላ ግን ን1 ኪሎ ብ80 ሳንቲም እያ ትገዝኦ ዘላ። ካብዚ ዝኸፍእ ስርቅስ እንታይ ኮን ክትሰምዑ ትኽእሉ? ኢቭን ካብዚ ብ80 ሳንቲም ትገዝኦ ዘላ ገንዘብ እውን ኩሉ እቲ ገንዘብ ንሳ ትኸፍሎ ዘላ ናብ ኒጀር ኣያቱን እዩ። ከምዚ ዓይነት ስርቂ ተራእዩን ተሰሚዑን ኣይፍለጥን እዩ። ምናልባት ኣብቲ ግዜ መግዛእቲ ብናፃ ስለ ዝወስድዎ ዝነበሩ ጥራይ ትፍልልይ። Before we continue, like this video and share it with your friends so that more people can know what is happening in Africa. Also, subscribe to the New Tourist channel to stay up to date on recent happenings on the continent. Niger is raising its uranium prices to capitalize on rising demand and maintain fair market pricing. The former price of 80 cents per kilogram did not adequately account for the resource's full value because it was substantially lower than the global market price. Here's an idea of how little money Niger has received throughout the years for its valuable uranium. Niger exports uranium for $220 million per year to France. If it was at the market price of 200 euros per kilogram, instead of the France-imposed 80 cents, then that same quantity of uranium would be valued at $55 billion. ሰሚዕኩሞ ክትኮኑ ዓቢ ተስፋ ኣለኒ። እንታይ ይብል ኣሎ? እቲ ኩሉ በቲ ሕሳብ ናይ ፈረንሳ ነቲ ዩራኒየም ወይ ከዓ ነቲ ማዕድን ናይ ኒጀር ክትግሕጦ ከላ ን1 ኪሎ ብ80 ሳንቲም ትወስዶ ነይራ፣ ዩሮ ማለት እዩ። በዚ ሕሳብ እዚ ክትወስድ ከላ ንዓመት 220 ኣቢላ ሚልዮን፣ 220 ሚልዮን ኣቢላ ትኸፍሎም ነይራ። እዚ ገንዘብ እውን ኣገይን ከምቲ ኣሰራርሓ ናቶም ኩሉ ኣብ ዓዶም ዝኣቱ ኣይኮነን። በቲ ዕዳጋ፣ በቲ ዘሎ ዕዳጋ ብ200 ከምቲ ካብ ካናዳ ትገዝኦ ዘላ፣ ገለ ክፋል ካብ ካናዳ ትገዝእ እያ እኮ ፈረንሳ ማለት እዩ። ከምቲ ናይ ፈረንሳ ክትገዝእ እንድሕር ኮይና ኣብ ክንዲ 220 ሚልዮን 54 ቢልዮን ዶላር ክትህባ ምኸኣለት ነይራ። ሰማይን ምድርን እዩ ትፍልይ ድማ። This means that France steals over $54 billion from Niger every year. This should give you an understanding of why Macron and France do not want to leave Niger and other African countries. According to the World Bank, Niger receives about $2 billion per year in humanitarian aid, while Western countries sit and watch how France uses puppet leaders and dictators in Africa to plunder resources there. 54 billion. So እንታይ ይብለኩም ኣሎ? በቲ ብናይ ባንኪ ዓለም ጸብጻብ ወይ ከዓ ሓበሬታ ወይ ዝተገበረ መጽናዕቲ፣ እታ ሃገር ኒጀር ከም ረድኤት ወይ ከም እኽሊ ወይ ከም ሓገዝ ኮይኑ ዝመጽእ 2 ቢልዮን ዝኸውን ሓገዝ ይወሃባ። እዚ ኩሉ ሓገዝ ዝወሃበኩም ከዓ ጌጋ ይረዳእኩም። ኩሉ እታ ሃገር ከም ዘይትምዕብል ዝገብር ሓገዝ እዩ። ኣብ ድኽነት ከም ትነብር፣ ምኽንያቱ እዚ ማዕድናታ ትማሊ ኣይኮነን ተረኺቡ። እታ ሃገር ግን ገለ ካብተን ዝደኸያ ሃገራት ናይ ኣፍሪካ እያ። ስለዚ እቲ ዝመጽእ ሓገዝ ተዘዋዊሩ ሓገዝ እዩ ተባሂሉ እምበር እንታይ ኢለኩም ነይረ ቅድሚ ሕጂ? ሓገዝ ኢሉ ክመጽእ ከሎ እቲ ገንዘብ ተዘዋዊሩ ኣብ ኢድ ፈረንሳውያን ዝተርፍ እምበር ኣብቲ ሃገር እውን ኣይመጽእን እዩ። ስለዚ እዛ ሃገር እዚኣ ብርኡይ እናተመዝመዘት ከላ ማሕበረሰብ ዓለም እንታይ ዝብል? ዲሞክራሲ ኣለዋ እዛ ዓዲ እዚ፣ ብዲሞክራሲ እያ ትመሓደር ዘላ ተባሂላ ንዲሞክራሲ ክጉስጉሱሉን ኣብ ኣፍሪካ ዲሞክራሲ ነስፋሕፍሕ ኣለና እናበሉ ኣብ ሚድያታቶም ዝዛረቡ ዝውዕሉ ዘለዉ መራሕቲ ናይ ዓለም ኢና ንርኢ ኣለና። ነዚ ከማን ጌጋ እዩ ክብል ዝኽእል መርሕነት ናይ ዓለም የለን ኣብዚ እዋን እዚ ይብለና ኣሎ። Billion dollars are stolen per year from one commodity from one country in Africa, just by France alone. Remember that this same France holds 50% of Niger's currencies. If you want to know how, then watch the video we've added in the description below. Raising the price of uranium in Niger to comply with international norms was a wise commercial move. The country stands to gain significantly from this growth in financial terms, enabling the government to fund infrastructural and social development projects. Additionally, it guarantees that Niger receives a more equitable share of the profits from its uranium resources. Increased uranium prices will also help Niger diversify its economy away from uranium mining. እዚ ሕጂ እንተሪና፣ በዚ ሕጂ እዩ ኣውፂኣቶ ዘለዋ ዕዳጋ፣ በቲ ናይ ዕዳጋ ዋጋ ክሸይ ተጀሚራ፣ እቲ ቁጠባ ኣዝዩ ክረጋጋእን ናብ ዝበለፀ መንገዲ ክኸይድ ከም ዝኽእልን ማንም ክስሕቶ ዝኽእል ኣይኮነን። እዚ ክኸውን ግን ኣይደልዩን እዮም። ፈረንሳ በዚ ክትሽምግልን ክትትንኩልን ክትውዕል ከላ፣ እታ ብኻልእ መንገዲ ከም ዓራቒት መሲላ ሓዊ ክትእቱ ጸገም ዘይብላ ሃገረ ኣሜሪካ፣ ነቲ መራሒ ዘሎ ናይቲ ሃገር ክትቅንጽሎ ከም ዝፈተነት ይንገር ኣሎ። Let me show you if this is እታ ቪድዮ ብትኽክል ተረኺበያ። Give me a second. To other parts of Africa too. እዚ ናይ ጫድ እዩ። Give me a second. ነዚኣ እናሰማዕኩም ጽንሑ፣ እታ ቪድዮ ከምጻልኩም እየ። በቃ ኸይር ኢለይ ንሓመደይ እውን እዚ ባሕረይ ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ብዘይበልዖ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ። ሃሙን ቀልቡን እወ ዓዲ ዓደይ ይብል ኣሎ። ስኹዓ ኩላ ደመይ ባሕረይ ጠሪመይ ሃሙን ቀልቡን እወ ዓዲ ዓደይ ይብል ኣሎ። ስኹዓ ኩላ So እዚ ንሪኦ ሕጂ ናይ እቲ ኣብ መርሕነት ዘሎ ወይ ነቲ ስልጣን ሒዙ ዘሎ፣ ብዕልዋ መንግስቲ ስልጣን ሒዞም ንዘለዉ ኣሜሪካ ፈተነ ቅትለት ከም ዝገበረትሎም ኣብዚ ዝሓለፈ ሰዓታት ዝወፀ ሓበሬታ እዩ። ብርግፅ ኩሉ ሰብ ዝፅበዮ ዝነበረ እዩ። እናራናዮ ክንከይድ ኢና። እቲ ፈተነ ቅትለት ተኻይዱ ዘሎ ክሳብ ክንደይ ሓደገኛ ክኸውን ከም ዝኽእል ንምግማቱ ኣየሸግርን። ስለዚ እዚ እንታይ እዩ? ኣሜሪካ ዓብዪ ወታደራዊ መደበር ኣለዋ ኣብቲ ቦታ እቲ። ብርግፅ ምስ ኣሜሪካ፣ ምስ ፈረንሳ እዩ ዘሎ እቲ ምፍጣጥ። የግዳስ ኣሜሪካ እውን ካብቲ ቦታ እቲ ከባቢ 500 ዝኾኑ ሰራዊታ ከተውፅእ ጀሚራ ኣላ። እቲ ቦታ ድማ ምቹእ ከም ዘይኮኖም ፈሊጦም ኣለዉ ማለት እዩ። እዚ ድማ ስቕ ኢሎም ክወፁ ከም ዘይክእሉ ክንፈልጥ ክንክእል ኣለና። We are talking about billions and billions of interest ኣብዚ ቦታ እዚ። ስለዚ ብዝተኻለ መንገዲ ነቲ ዘሎ ኩነታት ንኽኣልይዎን ጠጠው ንኸብልዎን ወይ ድማ ነቲ ዝነበረ መንግስቲ ንምምላስ ኩሉ ዝከኣሎም ክገብሩ ምዃኖም ኩሉ ሰብ ክርድኦ ዘለዎ እዩ። እዚ ድማ ናይ መጀመርያ ስርሖም ወይ ከዓ ቅድሚ ሕጂ ገይሮሞ ዘይፈልጡ ከም ዘይኮነ ክበርሃልና ክኽእል ኣለዎ። እቲ መጠንቀቕታ ካበይ መፅዩ? ክቐትልዎም ከም ዝፍትኑ ዘለዉ፣ እወ፣ ብትኽክል ካብ ስለያ ናይ ራሻ እዩ መፅዩ። ስለያ ናይ ራሻ ወይ ኣብ እቲ ኣርቲ ዝበሃል መደበር ናይ ቴሌቪዥን ወይ ከዓ መደበር ናይ ሓበሬታ ከም ዝወፀ፣ እቲ መጠንቀቕታ ክቕተሉ ከም ዝሕሰቡ ዘለዉ ወይ ከዓ ቀንፀላ ክግበረሎም ይሕሰብ ከም ዘሎ ካብ ናይ ራሻ ስለያዊ መርበብ በፂሕዎም ኣሎ ነቶም ናይ ኒጀር ሓደሽቲ መራሕቲ ማለት እዩ። ስለዚ this is becoming extremely ናይ ሱፐር ፓወርስ፣ ናይ ቻይና ምትእትታው ንርኢ ፀኒሕና። ራሻ ከመይ ጌራ ክትኣቱ ትፍትን ኣላ። እቲ ኩነታት ካብ መዓልቲ ናብ መዓልቲ እናቀፀለን እናበኣሰን እቲ ምዕባለታት ናቱ ኣሰካፊ እናኾነን ይመፅእ ኣሎ። እዚ ከምዚ ኢሉ ከሎ ካልኦት ጎረባብቲ ሃገራት ድማ ነቲ ንኒጀር ወተሃደራዊ ሓይሊ፣ ወተሃደራዊ ኣፅዋር፣ ኢቭን ወተሃደራትን ረድኤት ናይ እኽልን ክህብዋ ጀሚሮም ኣለዉ። ብፍላይ ቡርኪና ፋሶን ጎረቤታ ማልን ማለት እዩ። ከምኡ ድማ ነቲ ኢኮዋስ ዝበሃል ናብቲ ዓዲ ናብ ዝኾነ ወተሃደራዊ ስጉምቲ ናብ ኒጀር ተወሲዱ ቅሉዕ ወራር ኣብ ሃገራተን ከም ምዃኑ ከም ዝፈልጥዎ እሞ ዘድሊ ግብረ መልሲ ክህቡ ምዃኖም ስለ ዝተዛረቡ፣ እቲ ኢኮዋስ ዝበሃል ነቲ ወተሃደራዊ ስጉምቲ ክወስድ ኢሉ ዘፈራርሆ ዝነበረ ኣብዚ እዋን እዚ ጠጠው ዘበለ ይመስል። ስለዚ እቲ ኩነታት it's becoming very very sensitive and very very important። ኩሉ ሰብ ድማ ብዕቱብ ክሪኦን ክዕዘቦን ዘለዎ ኩነታት ኢና ንርኢ ዘለና። So there is another development right now፣ ኩልና ክንሪኦን ክንፈልጦን ዘለና እውን፣ ንሱ ቅድሚ ናብኡ ምውሳድና ግን ሓንቲ ሓበሬታ ክበኩም እየ። ነዚኣ እናረኣኹም ጽንሑ። We will see ኣብታ ዓዲ ዘሎ ኩነታት ኩሉ up to dated information ክበኩም ክፍትን እየ። Let's move on now. All right. Okay፣ ሕጂ ቅድሚ ናብዚኣ ምኻድና፣ እዚ መራሒ ናይ ቡርኪና ፋሶ እንድዩ፣ ለንቀነ ሓድሽ ምዕባለ ድማ ወፂኡ ኣሎ ኣብታ ሃገር። እሱ ድማ እንታይ እዩ? What is this? ኣብዚኣ ንስማዕ። Massive protests erupted in Chad after a French nurse shot dead a ካብ ቡርኪና ፋሶ፣ ጋቦን፣ ማሊ፣ ከምኡ እውን ናይ ኒጀር፣ ሕጂ ድማ ናብ ጫድ ገጹ ይኸይድ ኣሎ እቲ ኩነታት። ኣብ ጫድ ሓደ ምዕባለ ተፈጢሩ ኣሎ፣ ንስማዕ። Chadian soldier at the French military base. Protesters stormed the army base and attempted to break in when soldiers fired shots in the air to disperse the crowd. The incident occurred on Tuesday in the base of Faya-Largeau, where troops are deployed under France's strategy of fighting jihadists in West Africa's Sahel. So እንታይ ይብሉ ኣለዉ? ሓደ ወታደራዊ ነርስ ነቲ ኣብኡ ዝነበረ ወታደራዊ ሓይሊ Niger in recent times, where French troops are facing protests. It appears all African countries are waking to expel France from their territories. Make sure you like this video. So እቲ ኩነታት ካብተን ጎረባብቲ ሃገራት ሕጂ ድማ ናብ ጫድ ገጹ ይኸይድ ኣሎ። ሓደ ወታደራዊ ነርስ ድዩ፣ ኣብ ነርስ ናይ ፈረንሳ ንሓደ ወታደር ድዩ፣ ጫዳዊ ብምቕታሉ ሰላማዊ ሰልፍን ዓቢ ናዕብን ተበጊሱ ከም ዘሎ ኣብታ ሃገር፣ ከተሃዳድእዎ እውን ብዙሕ ይፍትኑ ከም ዘለዉ ይንገር ኣሎ። ስለዚ እቲ ኩነታት ናብ ናዕቢን ናብ ካልእን ከይዱ ክንብል ኣይንኽእል ኢና፣ ግን እቲ ውሽጢ ውሽጢ ዳርጋ ብምሉአን እተን ፈረንሳ ትምዝብዘን ዝነበራ ሃገራት እቲ ዜናን እቲ ሓበሬታን በፂሕዎም ስለ ዘሎ መብዛሕትኦም ክፍትንዎን ክገብርዎን ዝኽእሉ እዮም። ፈረንሳ ድማ ኣብ ብርቱዕ ዝኾነ ጭንቀት ወዲቖም ከም ዘለዉ ንምግማቱ ኣጸጋሚ ኣይኮነን። ምኽንያቱ ንዘበናት ትምዝምዞ ዝነበርካን ትጥቀመሉ ዝነበርካ ረብሓኻን ካብ ዘይተጸበኻዮ ቦታ መጺኡ ኩሉ ሓደ ብሓደ ክብተኸካ ከሎ ከቢድ ክኸውን ከም ዝኽእል። ሓደ ካብቶም ኣብዚ እዋን እዚ ዓቢ ኣቓልቦ ናይ ዓለም ስሒቡ ዘሎ መራሒ ናይ ቡርኪና ፋሶ፣ ኢብራሂም ትራውሬ ዝበሃል ክዛረብ ከሎ እስከ ንስማዕ። Le néocolonialisme et le terrorisme, ce sont des phénomènes liés en fait. Le terrorisme n'est qu'une manifestation du néocolonialisme. እዚኣ ድማ እታ ምስጢር። ኩሉ ወላ ኣብዚ ጫት ክኣትዉ ከለዉ እንታይ እዮም ዝብሉ ዘሎ ፈረንሳ? ግብረ ሽበራዊ ሓይሊ ወይ ከዓ ቴሮሪዝም ንምምካት ይብሉ ኣለዉ። እቲ ሓድሽ መንገዲ ናይ መግዛእቲ ወይ መግዛእቶም ንኸሳልጡ ዝጥቀምሉ ዘሎ መንገዲ እንታይ ይብል ኣሎ? ቴሮሪዝም ይብል ኣሎ። ነቶም ቴሮሪስትስ ኣፅዋር ክቡ ስለ ዝደልዩ ጥራይ እዮም ወተሃደራዊ መተበር ዘድልዮም እምበር ነቶም ቴሮሪስትስ ከድሕኑ ወይ ክኣልዩ ስለ ዝደልዩ ይኮኑን። That's why ድማ ናይ ራሻ ሓይሊ ኣብ ዝኣተወሉ እቶም ቴሮሪስት ቀልጢፎም ዝጠፍኡ ዘለዉ። ብዘይ እሱ እውን እዚ ናይ ቡርኪና ፋሶ መራሒ ሓደ ካብቲ ዝገበሮ ብቐሊሉ ክትምክቶም ከም ትኽእል ነቶም ቴሮሪስት፣ ምኽንያቱ ናይ ፈረንሳ ወተሃደራት ተሰጒጎም እቲ ሓይሊ ናይቲ ቴሮሪዝም ዝበሃል ዘሎ ቀልጢፉ ከም ዝወድቕ ህያው ኣብነት እዩ ዝህብ ዘሎ። ንስማዓዮ፣ እቲ ቴሮሪዝም ዝብሉ ኣሜሪካ ይኹን ፈረንሳ ዝጥቀምሉ ዘለዉ ነተን ሃገራት ግብረ ሽበራ ክገብሩ ዝኽእሉ ሓይሊ ብምስልጣንን ኣፅዋር ብምሃብን እተን ሃገራት ዘይርጉእነት ብምርካበን ንዓታተን ድሌተን ንክገብርዎን ዕድል ስለ ዝቦም እዩ። Un prêt de 50 milliards, et vous, vous pouvez voler plus de la moitié, aller déposer encore dans leur compte, aller investir dans leur pays. Ibrahim Traoré, the transition president of Burkina Faso, captures neocolonialism perfectly and what corrupt African leaders do to their countries in collusion with foreign powers. This is exactly what he said. A corrupt African leader will take a loan of 50 billion francs CFA. He will take about half of that loan and launder it back to Western countries. The remaining, they will share among themselves. You won't see anything tangible they'd invested the money on. Yes, he's right. And knowing that this money is printed in France, and before any Francophone country in the monetary union can get a loan, they must deposit an equivalent of 20 to 1 of the said amount in France. More details of this in a moment. You will see the So እንታይ ይብሉ ኣለዉ እቶም ሰላማዊ ሰልፈኛታት? ውፁልና ፈረንሳ እዩ ኩሉ ባንዴራ ናይ ራሻ ብምሓዝ እውን ራሻ ክትመፆም ይሓቱ ኣለዉ። እቲ ኣገባብ ምዝመዛን ስርቅን እቶም ፖለቲከኛታት ፈረንሳ ትድግፎምን ክቕፅሉላ ትደልዮምን ዘላ ኣካላት ኩላቶም ነቲ ገንዘብ ኢቭን ነቲ ብዙሕ ሰሪቓ ነቲ ትህቦም ገንዘብ እውን እንተኾነ ተገምጢሉ ኣብ ፈረንሳ ኣብ ትሕተ ቅርፂ ናይ ፈረንሳን ኣብ ቁጠባ ናይ ፈረንሳን ከም ዝውዕል ደኣ እምበር እቲ ምዝመዛ ናይ ፈረንሳ በፈፅም ገሊፅካ ክትውድኦ ትኽእል ዓይነት ኣይኮነን። ካብዚ ሓራ ንምውፃእ ድማ እዚኦም ኩለን ሃገራት ብዝከኣለን ይጣፍኣ ከም ዘለዋ ምግላፅን ምሕባር የድሊ። The real reason for widespread resentment for France in Africa. Continuing, he said that corrupt leaders, in order to keep the military in check, they sort of defund them. They don't buy equipment, no motivation among the officers, and the country will become weak security-wise. This gives room for insurgents. Because the military is weak, they can't contain them, and out of nowhere, the Western powers will offer to help. Hey, you can't fight them. Allow us to come in and help you for free. Just sign these papers, give us land. So እንታይ ይብላ ኣሎ? መጀመርያ እቲ ሰራዊት ናይ ኣፍሪካ ልዕሉዕ ከም ዝኸውን እዮም ገይሮም ኣብ ፈረንሳ። እቲ ሰራዊት ናይቲ ሃገር ብፍጹም ሕማቕ ሰራዊት ኦርጋናይዝ ክኸውን ዝኽእል፣ ክኸውን ዘይክእል፣ ነብሱ ክከላኸል ዘይክእል፣ ዓቕሚ ዘይብሉ ይገብርዎ። በቲ ካልእ ድማ ነቶም ግብረ ሽበራ ዝኾነ ኣፅዋርን ገለመለን ሂቦም ኦርጋናይዝ ገብርዎም። ሽዑ ኦ መሳኪን እሞ ክንሕግዘኩም ኢና ሕጂ ክናቱ ኢሎም ወተሃደራዊ መደበራቶም ይገብሩ። ነቲ ፖለቲካ ናቶም ከም ድሌቶም ይፃወቱሉ። እዘን ሃገራት ኣብ ዘይወፅኦ ሓሸውየ ናይ ድኽነት ይነብራ። ነዚ እውን እንተኾነ እቲ ዓለም ዓይና ዓሚታ እያ ትኸዶ። ብዛዕባ እዚ ጉዳይ እዚ ዝዛረብ ምዕራባዊ ሚድያ የለን። ሕጂ እውን እንታይ እዮም ዝብሉ ዘለዉ? እዚኦም ሃገራት ናይ በዓል ኒጀር፣ በዓል ቡርኪና ፋሶ፣ ማሊ ዓቢ ጌጋ እዮም ዝፍጽሙ ዘለዉ ኢሎም ክእምኑኻ እዮም ዝፍትኑ እቲ ሚድያ። ንዓታቶም ናይ BBCዮምን CNNዮምን ትኽተሉ እንተለኹም፣ ኣገይን ረብሓ ናቶም ኩሎም ዝተጠናነገ እዩ። ኩለን እዘን ሚድያታት ናይ ናጻ ሚድያታት ኣይኮናን። ብኢንተረስት ግሩፕ ወይ ከዓ ረብሓ ብዘለዎም ኢንዳስትሪያል ሚሊታሪ ኮምፕሌክስ ዝበሃል ነቲ ሚድያ ዝቆጻጸር ንሱ እዩ። ስለዚ ኩሉ እቲ ዝቡኻ ሓበሬታ ብሬን ዋሽንግ ደኣ እምበር ንዓና ዘድልየና ንረብሓና ከገልግል ዝኽእል ኣይኮነን። እንታይ ደኣ ነቲ ምዝመዘዎምን ስልጣኖምን ከናውሕ ዝኽእል ሓበሬታ ጥራይ እዮም ክቡኻ ዝደልዩ። ንቐጽል። And we will build a military base. La mauvaise gouvernance, déstructurer nos armées, et après le terrorisme s'invite à la danse. Le terrorisme s'invite, on dit que vous n'avez pas d'armée, vous êtes faible, il faut qu'on vienne vous aider. On vient s'implanter, mais l'objectif est tout autre. That's how most foreign military bases came to be in Africa. And according to Traore, they are all linked together. They are part of the neocolonialism. He cited how Burkina Faso military was equipped in the 80s under Thomas Sankara. After Sankara, the politicians drastically defunded and weakened the military. And remember what Sankara said, that even if he is gone, that another Sankara will emerge in the future. Traore wasn't even born by the time Sankara said this, but somehow he resonates that Sankara spirit. That's why he's So ብሓፈሻ ክንሪኦ ከለና ቡርኪና ፋሶ እቲ ቀደም ሓደ ተዘካርን ዓቢ መራሒ ናታ ቶማስ ሳንካራ ንሃገሩ ከልምዕን ከማዕብልን ኣብ ዝፈተነሉ ቀንጺሎም ዝኣለይዎ እዮም ነይሮም። ሕጂ እውን ሓድሽ ሳንካራ ተፈጢሩ ኣሎ። ምስቲ ናይ ቀደም ቶማስ ሳንካራ እዮም ዘወዳድርዎ ዘለዉ ነዚ ኢብራሂም ትራውሬ። ኣዝዩ መንእሰይ፣ ኣብዚ እዋን እዚ ድማ ብዙሕ ሄድላይንስ ወይ ከዓ ብዙሕ ኣድናቖት ዝረክብ ዘሎ፣ ነቲ ምዝመዛ ናይ ፈረንሳ ድማ ብትኽክል ዝተረድኦ፣ ንዕኡ ንምሕዋይ ድማ ኣብ ዓዱ ጥራይ ዘይኮነስ እቲ ዝገብሮ ዘሎ ሽርክነት ምስ ማሊ ከምኡ እውን ምስ ኒጀር ዝገብርዎ ዘሎ ሓድነት፣ ከምኡ እውን ነቲ ጸላኢ ተመሊሱ ተገምጢሉ ንኸይመጾም ዝገብርዎ ዘለዉ ተበግሶ ብጣዕሚ ዝነኣድ እዩ። ምዕራባዊ ሚድያ ሕማቕ ከም ዘለዉ፣ ሽግር ከም ዘለዎም፣ ድኽነት ከም ዘለዎም ንዑ ጥራይ በብነገቲቭ እዮም ከምጽዎም ዝፍትኑ ዘለዉ። እዚ ኸኣ ሓድሽ ኣይኮነን ንዓና። ኣንጻሮም ንደው ዝብል ሽሙ ንኸበላሹ፣ ነቲ ታሪኹን ነቲ ቁጠቡን ኩሉ ነገር ከም ዝለመሰ ገይሮም ከእምኑኻ እዮም ዝፍትኑ። እዚ ድማ ኩሉ ሰብ ክነቅሓሉ ክኽእል ኣለዎ። ምዕራባዊ ሚድያ ንረብሓ ናቱ እምበር ንረብሓኻ ጠጠው ዝበለ ኣይኮነን። ዜና ብጥርሑ ዝኾነ ንዓኻ ሓልዮም ኣይኮኑን። ንዓኻ ሓንጎልካ ብሬንዎሽ ክገብሩልካ፣ ነቲ ዝደልይዎ ኣተሓሳስባን ሓበሬታን ኣብ ርእስኻ ከስርጽዎ ስለ ዝደለዩ ዜና ብጥርሑ ገይሮምልካ ዘለዉ። ስለዚ ኩሉ ሰብ ክነቅሕን ክፈልጥን ክኽእል ኣለዎ። እዚ ኩነታት እዚ ኣብ ኩሉ ሃገር ኣፍሪካ ብዝተፈላለየ መዳይ ንዘበናት ክሰርሕሉ ዝጸንሑ መድረኽ፣ ፕሮሰስ እዩ። ሕጂ ግን ሰዓቱን ግዜኡን ዝኣኸለ ይመስል። ነፍሲ ወከፍና ድማ ነቂሕና ካብቲ ዙርያና ዘሎ ንረዳእ። እቲ ጂኦፖለቲካል ምንቅስቃስ ናይ ኣፍሪካ እንተተረዲእና ጥራይ ድማ ነቲ ኩሉ ዝካየድ ዘሎ ብትኽክል ግብረ መልሲ ንኽንህብ፣ ኣብቲ ጥቃና ዘሎ ኣብ ኣፍንጫና ንዘሎ ጥራይ ዘይኮነስ ኣርሒቕና ክንርኢ ክንክእል ኣለና። ጸላኢኻ ኣብ ቅድሜኻ ዘሎ ወይ እቲ ምስ ኣንጻርካ ትርእዮ ዘለኻ ጥራይ ኣይኮነን። ብፍጹም ዘይገመትካዮን ዘይትጥርጥሮን፣ ልዕሊ ኩሉ ድማ ንስኻ ድሕሪ ክንደይ ዓመታት ክትበጽሖ ትኽእል ጸላኢ ከም ዘለካ። ምኽንያቱ ብትኽክል በቲ ንስኻ ዝርዳእካ ምስቲ ሓውኻ ኣሲሩ እዩ ክዋጋካን ከጥፍኣካን ዝፍትን ዘሎ። ንዘበናት ድማ ዝሰርሑሉን ዝተራቐቑሉን መንገዲ ኢና ንርኢ ዘለና። ግዜ ክወስደልኩም ኣይደልን እየ። This is very, very interesting story. Please like and support ግበሩ ነዚ ቻነል። ከምዚ ዓይነት ሓበሬታ ትደልዩ እንተኾይንኩም፣ ዝኾነ ዝጎደለ ሓበሬታ እንተሎ ኣብ ኮሜንት ሰክሽን ግደፉለይ። ናትኩም ርእይቶ፣ ናትኩም ሓሳባት ብሃናጺ መንገዲ ግደፉ። ካብኡ ዝመሃሩ ብዙሓት ስለ ዘለዉ እናበልኩ ናይ ሎሚ ኣርእስቲ ኣብዚ ክገድፈልኩም እየ። ኣብ ካልእ ክሳብ ንራኸብ ጽጽቡቕ እናተመነኹ ደሓን ኩኑ እብለኩም። ቻው። ሃገረይ ንመኖም ተፍቅሪ፣ ሃየስ ከዲበሪ፣ ምሳኺ ፍቕሪ፣ ኣለዎ ክብሪ፣ ኣለዎ ክብሪ። ብልዋት።